سلام كبراتن فتواتن بيتسب انقع ناب دوسو لوير يوتيوب channel بدحان مصاف لومي فلي بزبله قداي فلي بزبله زعبا اينا تراخيبنا بتعمي وساني اب هيوتنا اب منواورنا اب حد ناي نبرتنا من محدار وسانو زخونه اقداسو زخونه اب ملا تግራይ اب ملا ኢትዮጵያ ማንም ሰብ ይንአስ ይዕበ ይሃፍትም ይዳኺ يركب يسأل نمانم سب تفصاماي زخونه عينت وسانه بناي فيدرال سبر سماعي چلوت طقلالا فرد بيت علت شدشته تقمتي 2017 ابز عمت بتعمي اقداد زخونه تفصامنت زلوو فردي وسانه كمز توهبن اكايدون مانم سب كفلطو تخرت كغورلو زغبؤ وسانن مخانو فليطنا كنتو غورو زغبنا وسان دنگاغي وسانينا خنري شوعت دايانو ناي سبر سماعي چلوت بيت فردي بريزيدنت حاويسو زهابو وسانه بتعمي وساني اگداد زخونه وسانه تواهيبو الله بس ጉዳይ ይዚው አብናይ አምሐራ ወረዳ ቤት ፍርዲ ዝጅምር እንትኸውን ሰለስተ አህዋት ኣብ ልዕሊ ሓደ ሓወን ዘቅረበኦ ናይ ውርሲ ንብረት ናይ ውርሲ ሃፍቲ ክፍፍል ይገበረልና ዝብል ክሲ እዩ ትሕስቶ ናይ ዝክሲ ከሰስቲ ዘቅረበኦ ክሲ ከም ዝስዕብ ኣቅሪበን ናይ ወለድና ሃፍቲ ናይ ወለድና ንብረት ከም ዝግበአና ናይ ውርሲ መረጋገጺ መርትዖ ኣብ ኢድና ዝሓዝና እንትንከውን ካብ ቤት ፍርዲ መረጋገጺ መርትዖ ወረቀት ምሳና ዘለና እንትከውን ሓውና ንዝተወሰነ ዓመታት እናመሓደሮ እንዳተጠቀመሉ ዝጸንሐ ናይ ወለድና ሃፍቲ ንብረት ክፍፍል ይገበረልና ብጽሒትና ይወሃበና ብጽሒትና ተኸፋፊሉ ንብረትና ክንምቀል ቤት ፍርዲ ፍርዱ ይሃበልና ዝብል ክሲ እየን ኣቅሪበን ተኸሳሲ ብወገኑ ድማ زي نبرت زي هفته زي للعل 3 عامات ندام حضركو دا تطقم كله وني نيو زنوركو سلازخونه ابزوشت 3 عامات دما كسستي زقربو ناي ورسي مسل حتو سلازيله بيرغا زمن زتعصوه زتاجده حتو ين اقريبا زلوا سلازي ازي حتو زيو تقبالنت يولون كم كسي قرب ايغبون تقبالنت يولن بيرغا زمن تعاصيو زصنحه ايو يكبل ناي كسي ملسي اقريبو ازي بمسمع ناي امحرا باي وردا بيت فردي دما بمسرت عنقص حدا شح نوس عنقص حدا ناي ايتيوبيا ناي فتابير حقي ازي ناي ورسي هافتي نبرت ازيو نلعلي 3 عامات تخصاصي እንዳተ ተቀመሉ እንዳመሓደሮ ወኒንዎ ዝጸንሐ ሃፍቲ ንብረት ስለዝኾነ ብተወሳኺውን ከሰስቲ ኣብ ልዕሊ ዝንብረት እዚ ኣብ ልዕሊ እዚ ናይ ውርሲ ሃፍቲ እዚ ዘቅረበኦ ምንም ዓይነት ሕቶ ናይ ክፍፍል ሕቶ ስለ ዘየለ ይርጋ ዘመኑ ዝሓለፎ ሕቶ እዩ ክብል ውሳኔኡ ዕሪፉ ብይርጋ ዘመን ዝተዓጸወ ሕቶ ስለዝኾነ ን ازي ناي ورسي هافت ازيو ناي مكففال مسل ناي مركب مسل يبلنن بيرغا زمن زتعصوه حتو ايو كبل وسانيو اعرفو بزي قريتا زتسمعن كسستي ازي قداي نابناي امحارا زوبا بيت فردي اين وسيدونو ازي ناي زوبا بيت فردي دما نخلتيهم وغنات يمان صقام دحري مكرخارو ازي ناي وردا بيت فردي وسانه ازيو مسرتاو زخونه ناي حقي سعتت ኣለዎ እዩ ክብል ናይ ፌደራል ጠቅላላ ሰበር ሰማዕ ችሎት ቤት ፍርዲ በሐምሽተ ዳያኑ ዝሃቦ ውሳነ ኣብ መዝገብ ቁጽሪ 38 ከምኡውን መዝገብ ቁጽሪ 44 መሰረት ብምግባር ሓደ ናይ ውርሲ መሰል ዘለዎ ሓደ ወራሲ አካል እንድሕር ደኣ ናይ ውርሲ መረጋገጺ ወረቀት ወይ ድማ ናይ ውርሲ መረጋገጺ መርትዖ ዶክመንት ኣብ ኢዱ ሃሊዎ እንድሕር ደኣ ካብ ቤት ፍርዲ ወይ ካብ ዝምልከቶ አካል ተቀቢሉ መስኡ ሒዙ ኣብ ዝኾነ ግዜ ኣብ ደስ ዝበሎ ግዜ ብዘይ ምንም ናይ ግዜ ገደብ ብዘይ ምንም ናይ ይርጋ ዘመን ናይ ውርሲ ሃፍቲ ክፍፍል ክሓትት ይኽእል እዩ ዝብል ዝሃዎ ውሳነ ስለዘሎ ከሰስቲ ድማ ናይ ውርሲ መረጋገጺ መርትዖ ወይ ድማ ማስረጃ ዶክመንት ኣብ ኢደን ስለዘለወን ኣብ ውሽጢ 3 ዓመት ናይ ምክፍፋል ሕቶ ስለ ዘይሓተታ ተባሂሉ ብይርጋ ዘመን ብናይ ግዜ ገደብ ናይ ምሕታት መሰልክን ተዓጽዩ ዝብል
ኣብ ወረዳ ቤት ፍርዲ ዝተዋሃበ ውሳነ ተቐባልነት የብሉን ክብል ናይ ኣምሓራ ናይ ዞባ ቤት ፍርዲ ውሳነኡ ኣዕሪፉ ተኸሳሲ ብወገኑ እንደገና በዚ ውሳነ እዚዩ ስለ ዘይዓገበ ቅሬታ ስለ ዝተሰምዖ ነዚ ጉዳይ ናብ ናይ ክልል ጠቅላላ ቤት ፍርዲ ወሲድዎ ናይ ክልል ጠቅላላ ቤት ፍርዲ ድማ ንክልቲኦም ወገናት በመከራኸርን ካብ ታሕተዋይ ቤት ፍርዲ ዝተዋሃበ ውሳነ መሰረት ብምግባርን እዚ ብናይ ዞባ ቤት ፍርዲ ዝተዋሃበ ውሳነ መሰረታዊ ዝኾነ ናይ ሕጊ ስሕተት ዘለዎ ስለ ዝኾነ ብመሰረት አንቀጽ 1 ንኡስ አንቀጽ 1 ኣብ ዘሎ ድንጋጌ መሰረት ብምግባር ሓደ ናይ ሙራስ መሰል ዘለዎ ወይ ድማ ናይ ውርሲ መረጋገፂ መርትዖ ዝተዋሃበ ኣካል ኣብ ውሽጢ 3 ዓመት እንድሕር ደኣ ናይ ክፍፍል ሕቶ ዘይ ኣቕሪቡ ድሕሪ 3 ዓመት ዘቕርቦ ሕቶ ናይ ምክፍፋል ሕቶ ወይ ድማ ናይ ውርሲ ይግበአኒ ሕቶ ተቐባልነት ከም ዘይብሉን ብይርጋ ዘመን ከም ዝዕጾን ድሕሪ መግላጽ እዚ ብዞባ ቤት ፍርዲ ዝተዋሃበ ውሳነ መሰረታዊ ናይ ሕጊ ስሕተት ከም ዘለዎን እዚ ናይ ታሕተዋይ ቤት ፍርዲ ማለት ናይ ወረዳ ቤት ፍርዲ ውሳነ ክጸንዕ ከም ዘለዎን ብምባል እዩ ውሳኔኡ ኣዕሪፉ በዚ ውሳነ እዚው ቅሬታ ዝተሰምዐን ከሰስቲ እዚ ጉዳይ ናብ ናይ ክልል ጠቅላላ ሰበር ሰማዕ ችሎት ቤት ፍርዲ ወሲደኖም ናይ ክልል ሰበር ሰማዕ ችሎት ቤት ፍርዲ ድማ ነዚ ጉዳይ ክቕበሎ ኣይከኣለን ከሰስቲ ጉዳይን በዚ ከብቅዕ ስለ ዘይደለያ እዚ ጉዳይ ናብ ናይ ፌደራል ጠቅላላ ቤት ፍርዲ ሰበር ሰማዕ ችሎት እየን ወሲደኖም እዚ ናይ ፌደራል ጠቅላላ ሰበር ሰማዕ ችሎት ቤት ፍርዲ ድማ ፕሬዚደንት እዚ ሰበር ሰማዕ ችሎት ጠቅላላ ቤት ፍርዲ ኣብ ዝርከበሉ ሸውዓተ ዳያኑ ብዘለውዎ ንኽውሰን ተገይሩ እዚ ዝኾነሉ ምኽንያት ድማ ቅድሚ ሕዚ ብዝተፈላለዩ ናይ ፌደራል ጠቅላላ ሰበር ሰማዕ ችሎት ፍርዲ ቤታት 5 ዳያኑ ብዘለውዎም ዝተፈላለዩ ዝጣረሱ ውሳነታት እናተወሰነ ከም ዝጸንሐ ዝዝከር እንትኸውን ነዞም ውሳነታት እዚኦም ንምትዕራቕ ተባሂሉ ሸውዓተ ዳያኑ ብዘለውዎ ቀዋምነት ብዘለዎ እዚ ጉዳይ እዚ መዕለብን ክረክብ ካብ ታሕተዋይ ቤት ፍርዲ ክሳብ ላዕለዋይ ቤት ፍርዲ ካብ ክልል ክሳብ ፌደራል ኣብ ዘለው ቤት ፍርድታት ዝህብዎ ውሳነ ኮንሲስተንስ ዘለዎ ቀዋምነት ዘለዎ ሓደ ዓይነት ንኽኸውን ተጣራስነት ንምፍታሕ ተባሂሉ እዞም ሸውዓተ ዳያኑ ፕሬዚዳንት ናይዚ ሰበር ሰማዕ ችሎት ኣብ ዘለዎ ንኽውሰን ተገይሩ እዞም ቅድሚ ሕዚ እናተጣረሱ ዝጸንሑ 5 ዳያኑ ብዘለዎ ናይ ጠቅላላ ቤት ፍርዲ ሰበር ሰማዕ ችሎት ውሳነታት ክንርኢ እንተለና ድማ በቲ ሓደ ወገን መዝገብ ቁጽሪ 186329 መዝገብ ቁጽሪ 26422 መዝገብ ቁጽሪ 22998 እንትኾኑ እዞም ውሳነታት እዚኦም ብመሰረት አንቀጽ 1000 ንኡስ አንቀጽ 1 እንድሕር ደኣ ሓደ ናይ ሙራስ መሰል ዘለዎ ኣካል ናይ ወራስነት መረጋገፂ መርትዖ ወይ ድማ መረጋገፂ ዶክመንት ኣብ ኢዱ ሃልይዎ እዚ ዶክመንት እዚ ካብ ዝተዋሃበሉ ናይ ወራስነት መሰሉ ካብ ዝፈለጠሉ ኣብ ውሽጢ 3 ዓመት እንድሕር ደኣ ናይ ክፍፍል መሰሉ ዘይሓቲቱ ዶክመንት ስለ ዝሓዘ መረጋገፂ መርትዖ ስለ ዝሓዘ መሰሉ ንዘለዓለም ይነብር ማለት ኣይኮነን ብይርጋ ዘመን ከም ዘቋርጽን ኣብ ውሽጢ 3 ዓመት ክሓትት ከም ዘለዎን ዝገልጹ ውሳነታት እንትኾኑ በቲ ኻሊእ ወገን ድማ ኣብ መዝገብ ቁጽሪ 25248 መዝገብ ቁጽሪ 44237 መዝገብ ቁጽሪ 38533 እንረኽቦም እንትኾኑ ብ5 ዳያኑ ዝርከብዎም ናይ ፌደራል ሰበር ሰማዕ ችሎት ቤት ፍርዲ ዝተባሃቡ ውሳነታት ኮይኖም እንድሕር ደኣ ሓደ ናይ ሙራስ መሰል ዘለዎ ኣካል ወይ ኣካላት ናይ ውርሲ መረጋገፂ ዶክመንት ወይ መርትዖ ኣብ ኢዱ ሃልይዎ ካብ ዝምልከቶ ኣካል ተቐቢሉ ምስኡ ዝሓዘ ኮይኑ ኣብ ዝኾነ ይኹን ግዜ ኣብ ዝኾነ ይኹን እዋን ብዘይ ምንም ናይ ግዜ ገደብ ብዘይ ምንም ናይ ይርጋ ዘመን መዕፀዊ ግዜ ኣብ ዝኾነ ይኹን ኣብ ደስ ዝበሎ ግዜ መጺኡ ናይ ውርሲ ንብረት ናይ ውርሲ ሃፍቲ ይከፋፈለለይ ዝብል ሕቶ ከቕርብ ይኽእል እዩ እዚ መሰል እዚ ድማ ምንም ናይ ግዜ ገደብ ከም ዘይብሉን ኣብ ቃሕ ዝበሎ ግዜ ኣብ ዝተመቸዎ ግዜ ደስ ኣብ ዝበሎ ግዜ ብዘይ ምንም ናይ ግዜ ገደብ ከርክበለ እዩ ዝብል ጥርጥር ከፈጽም ይኽእል እዩ ዝብሉ ውሳነታት እዮም ነዚ ብምርዳእ እዚ ለም ዘበን ዝተዋሃበ ውሳነ ማለት ኣብ 2017 ዓመተ ምህረት ጥቅምቲ ዕለት 6 ዝተዋሃበ ናይ ሰበር ሰማዕ ችሎት ቤት ፍርዲ ሸውዓተ ዳያኑ ዝርከብዎም ናይዚ ፌደራል ሰበር ሰማዕ ችሎት ቤት ፍርዲ ፕሬዚደንት ኣብ ዝርከብሉ ዝተገበረ ውሳነ ድማ ነዞም
ቅድሚ ሕዚ ተጻራሪ ዝኾነ ውሳነ እናተወሃቡ ዝጸንሑ ውሳነታት ንምትዕራቕን ቀጻልነትን ኣገዳድነትን ዘለዎ ኮንሲስተንስ ዘለዎ ካብ ወረዳ ናይ ክልል ቤት ፍርዲ ክሳብ ሰበር ሰማዕ ችሎት ናይ ፌደራል ቤት ፍርዲ ሓደ ዓይነት ዝኾነ ውሳነ ቋምነት ዝኾነ ኮንሲስተንስ ዘለዎ ውሳነ ንኽወሃብ ዝተወሃበ ውሳነ እንትኸውን እዚ ውሳነ እዚ ድማ بمسرت عنقص حدا شح نقص عنقص حدا ناي إثيوبيا ناي فتابهر حقي اندحر حدا ناي ورسي مسل زلوو أكل ناي ورسي مرقاقصي مرتعو وي دوكمنت أب إيدو حيزو أبوشتي سلسة عمت نبرت يكفافل اللي هافتي يكفافل اللي نبرت يبصحني زبل حتو زي أغيبو ناي ورسي مرقاقصي مرتعو أب إيدو سلازة حزت راح أبزدس ولا جزي موسيو حتو كقرب أي غلن دحرزي قدب زي موسي زقربو حتو تقبل النت كم زي ولون عبوشتي سلسة عمت ناي جزي قدب ناي ورسي مسلو كقربكم زلون زبل والسانيو نزي بتوساخ دما بمسارات عنقص حدا شحن سوسان كلتنا ناي إثيوبيا ناي فتابهر حقي اندحر دقا زي ناي ورها سنت مرقاقصي مرتعو وي دوكمنت اب ايدو زلو اكل عبوشتي سلسة عمت ناي ورسي هافتي ناي مصراي كيدي اندحر دقا يقبر اللي إلو حاتيتو امود ما ناي ورس نبرت ناي ورس هافتي مصراي اندحر دقا تغيرون متن هافتو متن زوصحو ناي ورسي هافتي وي نبرت اندحر دقا تفليتون ابزخونه يخون اوان مسيو ولا دحر سلسة عمت ناي نبرت كففل يقبر اللي إلو كحاتتي خيليو مالتيو زو وسانة زو نزوم قدمي حزي بسبر سماعي چولت بيت فردي انداتو هاوز صنحو تتعرست زخونو تتعررت زخونو وسانتات نمتعراقن حدا عينت ملؤنت زلوو قوامنت زلوو كاب تحتواي بيت فردي كساب لعلواي بيت فردي كاب كل الكساب فيدرال حدا عينت وسانة قوامنت زلوو تماسسالاي زخونه زي تعرس زي صعرر عينت وسانة نخوسن ازي دنقاقي ازو وسانة زي اعرفو مالتي امو كورات بيتسب ازي وسانة زي بالتعمي وساني عقدادي قوامنت زلوو كاب تحتواي بيت فردتات كاب ناي وردا ناي زوبا ناي كل البيت فردتات كساب ناي سبر سماع چلوت ابزلو بيت فردتات زغدد حد عينت وسانه كهو زغبر قوامنت زلوو مانم سب دما كفلطو كتغبرو زغبو عينت وسانه مخانو كنفلط يغبئنا مالك ازي ترديكم بورسي اترخوو كترخوو زغبوكم هافتي نبرت نقصالو خون يخيل ابز غزي ناي ورس مرغاغص دوكمنت زلكم كتكونو تخولو بزخونه يكون منغدي ناي ورسي مرتعو وي ناي ورس مرغاغص دوكمنت ابيدكم زلكم كتكونو تخولو نقصالي بستفلالي منغدي كترخوو اتخولو كتكونو تخولو بچا ناي موراس مسل زلكم اكالات نبرتكم هافتكم ابوشتي از سلسته عمت زيو ناي غزي غدب كي يملت بمحساب نبرتكم نخكفافللكمن نخصاريلكمن بغلصي كتحاتون غزي كي يملطلكم ترديكم كتتغورن كم زغبوكم كم حلالفلكم يدلي بسرون اگدادي سلا زخونه مالتيو ناب استفالاليو فتوتنا عرقتنا محازوتنا بيتسبنا كمون ناب ملا تግራዋይ ኢትዮጵያዊ ንخبصح شر لايك سبسكرايب نግበር بخلوت كم زيوم زولو وسنتن أقدستن زخونو أب هيوتنا أب منوارنا أب تكبار كنتقوملهم زقبئنا وسانتاتن تكباراتن نحقد نقاقتاتن تنتانتاتن كساب نراخب ببزلخمو سنايك أنا سسنايك